اب نزبا قرورا بلعلي 7 مليون نقفه 8 خفلتات عين مدرن منبر ابالاتن زتقاللت مدبر طعنا اب درجه مززام كم زبصحتن درو اخل عقم سب تمديبولا كم زلون كابت بوتا زرخبنا حبريتا رديوم فاحيلهم زنبرون كاب سدت استملسن نبرتم محدار كباب قرورا اب وحس بوتا دحر مطرنافهم تا اقديمهم زغلغلو لا زنبرو مدبر طعنا سلا زرحاقتهم كصقومهم صنحو اذا تهنت زلا تكال دما نصقمزي بمفتاح رغات كمتفطرلهم نبرت غليصهم نساتهم قدم مطرنافهم محبراوي اغلغلوت ناي مركب كبيت صقم كم زنبرهم انت ሆነ መንግስቲ መሰረታዊ ማህበራዊ አገልግሎት በመወዳድ ንخطرነፉ በዘካየዶ ጻርግና ሎሚ ደቆም ተማሂሮም አብ ከባቢኦም ንህዝቦምን ሃገሮምን አብ ዘገልግሉሉ ደረጃ ከም ዝበጽሑ በመምልካት አብ መስርሕ ህንጸት ዘላ ተካል ጥዕና አብ ዝቀልጠፈ ግዜ ንምዝዛም ዝከኣለም አበርክቶ ከም ዝገብሩ ረጋጊጾም ካብ ነበርት ምምሕዳር ከባቢ ቆሮራ አቶ ሳልሕ መሐመድ ዓልን ወይዘሮ አኺያር ሳልሕን ናብ ዝሃብ ወርኢቶ استواددلهم አገልግሎታት ጾሪ ስተማይን ትምርትን መቀረት ቋሚ መነባብሮ ንኸስተማዕሩ አኽኢልዎም ከም ዘሎ ጠቂሶም እታ መደበር ጥዕና ክትቀላጠፈሎም ተላብዮም ሎሚ ህዝቢ አብ አገልግሎት ጥዕና እኹል አፍልጦ አጥሪው ተጠቃምነቱ እናዕበየ ይመጽእ ምህላው ዝጠቀሱ እቶም አብዱላሂ መሐመድን እቶ እድሪስ ስዒድን ብጊዶም ድሕር ምጥርናፎም መንግስትን ዝገበረሎም ቆላሕታ ብምስጋን አብ ደረጃ ምዝዛም ዝበጽሐ ህንጻ ናይታ መደበር ጥዕና ተቀላጢፉ ብቀረባ አገልግሎት ክረኽቡ ዘሎም ተስፋ ገሊጾም